እዚስ መጽ ወለዶ መጽዩሎ ተሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ عبو نقبر حبو ما يوعينا قرو نحس أبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مس عبيخ عجبو يمهار يزنعيو يمقبو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو لومي بحث قنبوت كرت شحن عسران معالتي سرح تنياتات عالم كاب استودينا زخبر سلامتنا يبصحكم كبرات خطات التمدمنا كما يتوعلو ازي بمنقدسة تلاي التلفزيون إيريساتن بمسمر يوتوب عبي تشانل مستيات بيتنان نباخوم زغرب ني بولوتيكاوي كونتات حقرنا زدهسس مدبي نلومي سرعات قدفن منقست جرمنن تفاتي طمولو أبزل لولو زعبا قلي كنبلينا كساب فتسامة مدبنا مسانات صنحو መንግስት ጀርመን ነተን ለማዓታዊ ምትሕግጋዝ ከገብረለን ጸንሐ ገለ ሀገራት በመኽንያት አብተን ሀገራት ዘሎ ግህሰት ሰብአዊ መሰላትን ብልሽውናን ኢዱ ክስሕብ ምዃኑ አፍሊጦ ናይ ምትሕግጋዝን ማዕባለን ሚኒስተር ጀርመን ዝኾነ አቶ ገርድ ሙለር ከም ዝበሎ እንተኾይኑ ጀርመን ነቲ ክትሰርሓሉ ዝጸንሐት አገባብ ከተዕርዮን ብሓድሽ መልክዕ ክትልውጦን እያ ዶቸ ቬለ ጸብጺቦ ከም ዘሎ በዚ ሓድሽ ውሳነ ጀርመን ካብ ገለ ሀገራት አብ ልምዓታዊ ምትሕግጋዝ ክነጥፉ ጸንሑ ሰራሕተኛታታ ናብ ሃገራ ክትስሕብ እያ ኣብዚ እዋን እዚ ጀርመን ኣብ ኣስታት 85 ሃገራት ልምዓታዊ ምትሕግጋዝ ትገብር እኳ እንተላ ሕጂ ግን ገለ ሃገራት ክስረዛ እየን በዚ መሰረት ኤርትራ ካብ ባይቶ ጀርመን ንዓኣ ዝምልከት ተሪር መግለጺ ድሕሪ ምውፅኡ ብቕጽበት መልሲ ሂባትሉላ ኤምባሲ ስርዓት ህግደፍ ኣብ ጀርመን ነቲ ብባይቶ ጀርመን ትማሊ ዝወፀ መግለጺ ኣብዘይ እዋኑ ዝወፀ ዘይብስልን ዘባልን መግለፂ ክብል ነቒፍዎ ኣሎ ባይቶ ጀርመን ኣብ መግለፂኡ መንግስቲ ጀርመን ምስ ኤርትራ ብተደጋጋሚ ሓቢሩ ክሰርሕ ፈቲን እኳ እንተነበረ እዚ ክሰልጥ ብዘይምኽኣሉ ግን ድሕሪ ሕጂ ምስ ስርዓት ህግደፍ ተሓባቢርካ ምስራሕ ፍጹም ዘይከኣል ምዃኑ ኣፍሊጡ እቲ መግለፂ ቁርብነት መሪሕነት ኤርትራ ብምጉዳሉ ጥራሕ ዘይኮነ ስርዓት ህግደፍ ይፍፅሞ ብዘሎ ግህሰት ሰብኣዊ መሰላት ጀርመን ክትተሓባበር ፈቓደኛ ከም ዘይትኸውን ብዝርዝር ኣቐሚጥዎ ኣሎ ስርዓት ህግደፍ ነዚ ናይ ባይቶ ጀርመን መግለፂ ምስ ረኣየ ብቕፅበት ብመንገዲ ኣብ ጀርመን ዝርከብ ኤምባሲኡ ኣቢሉ ምላሽ ክህበሉ ተቐሲቡሎ እቲ ብስርዓት ህግደፍ ዝወፀ መግለፂ ከዓ ንጀርመን ኣብ ዓመት 2009 ኣብ ዕደና ወርቂ ምሻ ክትሳተፍ ዕድል ተዋሂብዋ ክነሱ እቲ ሃገር ግን ብድፍኢት ናይ ደገ ሓይልታት ነቲ ዕድል ተሓሲማቶ እያ ይብል ብዘይካዚ ጀርመን ንኤርትራውያን ስደተኛታት ኣብ ጀርመን ፍልይ ዝበለ ኣተሓሕዛ ብምግባር ካብ ሃገሮም ክወፁን ካብ መንግስቶም ክርሕቁን ብዙሕ ዝሰርሐት ሃገር እያ ክብል ኣትሪሩ ወቒስዋ እቲ ኣብ በርሊን ኤምባሲ ኣብ ፍራንክፈርት ከዓ ቆንስል ዝኸፈተ ስርዓት ህግደፍ ኣብ ጀርመን ብዘይካ ምእካብ 200 ምውዳብ ህግደፋዊ ፌስቲቫላትን ምክትታል ደንበ ተቃወሞን ካልእ ዲፕሎማስያዊ ስራሓት ከምዘየካየድ እዩ ዝፍለጥ ሎሚ ባይቶ ጀርመን ቆሪፁ ድሕሪ ሕጂ ምሳኹም ዘዛርብ ይኹን ዘራኽብ የብለይን ምባሉ ከዓ ንስርዓት ህግደፍ ከቢድ ቁጥዐ ፈጢሩሎም ከይወዓሉ ከይሓደሩ ፀርፍን ዘለፋን ዝሓዘ መግለፂ ብምውፃእ ተቃወሞኦም ገሊፆም ኣለው መግለፂ ስርዓት ህግደፍ ንጀርመን ኣዳላዊት መሻራዊት ክብል እውን ዝኸሰሰ እዩ ነይሩ ስርዓት ህግደፍ ጀርመን ንኢትዮጵያ ኣብ እዋን ስርዓት ይህወደግ ልዑል ሓገዛት ተበርክት ስለ ዝነበረት ሕጉስ ከምዘይኮነ እዩ ዝገልፅ ከም ዝፍለጥ ጀርመን ንኢትዮጵያ ንልምዓታዊ ምትሕግጋዝ ዝውዕል ብርክት ዝበለ ሓገዛት ሂባ ነይረአ እዚ ሓገዛት እዚ ኣብ እዋን ስልጣን መለስ ዜናውን ሃይለማርያም ደሳለኝን ዝተገብረ ከም ምዃኑ ከዓ ንኤርትራ ዘርብሕ ኣይነበረን ይብል ኤምባሲ ኤርትራ ኣብ ጀርመን ከምዚ ዝከር ቅድሚ ገለ ዓመታት መራሒ ጀርመን ኣንጀላ መርክል ብኣካል ናብ ኢትዮጵያ ብምጋሽ ምስ ቀዳማይ ሚኒስተር ነበር ሃይለማርያም ደሳለኝ ተረኺባ ሓገዛት ኣበርኪታ ነይራ ነዚ ዝተዓዘበ ውልቀ መላኺ ኢሳያስ ኣፈወርቂ ኣብ መደበር ቴሌቭዥን ኤሪ ቲቪ ቀሪቡ ንመራሒት ጀርመን ዕብዲ ክብል ከም ዝፀረፋ ዝዝከር እዩ ብድሕሪ እዚ እውን ጀርመናዊ ሚኒስተር ኣህጉራዊ ምትሕግጋዝ ንልምዓት ናብ ኤርትራ ብምጋሽ ምስ መላኺ ኢሳያስ ኣብ ዓዲ ሓሎ ተራኺቡ ምስ ተመልሰ እቲ ሚኒስተር ንኢሳያስ ንበይኑ ዝነብር ባሕታዊ ክብል
አፍ ሐደ ጋዜጣ ጀርመን ገሊጽዎ ነይሩ በዘይ ካዚ ባይቶ ጀርመን አፕቲ ንሐደ ሰዓት ዝወስድ አብ ሓንተ ሃገር ወይ ዛዕባ ጸቂጡ ዘዝቲ ጉዳዩ ንኤርትራ ከም ዛዕባ ኣልዒሉ ብተደጋጋሚ ዘትዩላን ኣንጻር ስርዓት ህግደፍ ብዙሕ ሓቂ ዝኾነ ቓላት በጨቕ እናበለ ጸኒሐ እዩ ኤምባሲ ኤርትራ ኣብ ጀርመን ኣብ ናይ ትማሊ መግለጺኡ ጀርመን ነቲ ኤረጳዊ ሕብረት ዝፀዓረሉ ውዕል ኣልጀርስ ብኢትዮጵያ ተጣሒሱ እናሃለወ ዕሽሽ ኢላ ንስርዓት ወያነ ትህቦ ዝነበረት ፋይናንሳዊ ሓገዛት ከምዘይርስዖን ክሳብ ሕጂ ተቐይሙላ ከም ዘሎን ኣቐሚጥዎ ኣሎ ጀርመን ብፍላይ ኣብ እዋን ሰብራዊ ቃልሲ ኤርትራ ብዙሕ ሓገዛት ዘበርከተት ሃገር እያ ነይራ ኣብቲ እዋን ምብራቕ ጀርመን ኮሚኒስታዊ ስርዓት ስለ ዝነበረ ምስ ስርዓት ደርግ ኢትዮጵያ ምድንጋጻት ነይርዎ እዩ ምዕራብ ጀርመን በንጻሩ ግን ምስ ቃልሲ ኤርትራ ይደጋገፍ ምንባሩ ይፍለጥ ድሕሪ ነፃነት ኤርትራ ማለት ድሕሪ ሕብረት ምዕራብን ምብራቕን ጀርመን መንግስቲ ጀርመን ንኤርትራ ኣብ ልምዓታዊ ምትሕግጋዝ ብዙሕ ተሳትፎ ነይርዎ ንኣብነት ማእቶታዊ ልምዓት ዝተሰነየ ፕሮግራም ተምሃሮ ኣግራብ ብምትካል ኣብ እዋን ክራማት ሃገሮም ከልምዑ እሞ ብኡ መጠን ከዓ ናይ ጅባ ገንዘብ ረኺቦም ንስድሮኦም ክሕግዙ ዝብል መደብ ነይሩ እዚ ፕሮጀክት ንኽዕወት መንግስቲ ጀርመን ሚልዮናት ሰሊዑ ንነብሲ ወከፍ ኣብዚ ክረምታዊ ልምዓት ዝሳተፍ ተምሃራይ ክሳብ 200 ዶች ማርክ ሰሊዑ እኳ እንተነበረ ስርዓት ህግደፍ ግን እቲ ገንዘብ ናብ ካዝንኡ ብምእታው ንተምሃርኡ ግዜኡ ዝሓለፎ ዝነቐዘፋፋን ዝብፅበፅ ሳልሳይ ዓለም ፀባን ጥራሕ ቀሪቡ ኣብ ቤት ትምህርትታት ተፀፋፂፎም እናደቀሱ ነቲ ስራሕ ክሰርሑ እዩ ኣገዲድዎም ተምሃሮ ኤርትራ ከዓ ገንዘብ ጀርመን ከይበልዑ ተቐሚሮም ጀርመን በዚ ደው ከይበለት ኣብ ምጥያስ ሰራዊት ኤርትራ እውን ብገንዘብን ብስልጠናታትን ብዙሕ ክትገብር መደብ ነይርዋ እዩ ይኹን እምበር ጠለብ ስርዓት ህግደፍ ገንዘብ ጥራሕ ኣብ ኢድና ሃቡና ዝብል ስለ ዝነበረ ምስ ስምምዓት ኣይነበረን ቅድሚ ገለ ዓመታት ኤረጳዊ ሕብረት ንስርዓት ህግደፍ ናይ ኣሳት 200 ሚልዮን ዩሮ ልምዓታዊ ምትሕግጋዝ ክገብረሉ ምስ በለ ብዙሕ ኣካታዒ ጉዳይ ኮይኑ ነይሩ ናይ ሓያሎ ሃገራት ኣረዳድኣ እዚ ገንዘብ ናብቶም ዝግብኦም ሰባት ኣይክበፅሕን ስለ ዝኾነ ክውሃብ የብሉን ዝብል እዩ ነይሩ ንሕና ከም መስትያት ቤትና እዚ ገንዘብ ኣብ ኢድ ስርዓት ህግደፍ ከይወድቕ ንምክልኻል ምስ ዝተፈላለዩ ወገናት ንኣብነት ምስ ኣባ ሙሴ ዘርኣይ ፕሮፌሰር ሚርያም ፋንራይዘን ክብሮም ዳፍላን ብምዃን ኣብ ፓርላማ ኤረጳዊ ሕብረት ናብ ፈረንሳ ናብ ከተማ ስትራስቡርግ ብምጋሽ ብዙሕ ተኸላኺልና ኢና ባይቶ ኤረጳዊ ሕብረት እውን ኣብቲ እዋን ምስ ሓሳብና ተሰማሚዑ እኳ እንተነበረ ኣብ ብራስለስ ዝርከብ ኮሚሽን ኤረጳዊ ሕብረት ግን እቲ ገንዘብ በብደረጅኡ ንስርዓት ህግደፍ ክወሃብ ኣለዎ ክብል ኣጽዲቕ እዩ ሕጂ ግን በዚ ዝተለገሰ ገንዘብ ኣብ ኤርትራ ዝኾነ ይኹን ለውጢ ክመፅእ ስለ ዘይከኣለ ጀርመን ነዚ ከምዚ ዝኣመሰለ ውሳነ ክትውስን በፂሓላ ቁሩብ ንድሕሪት ምልስ ኢልና ኩነታት ኤርትራን ጀርመንን ምስ ንዕዘብ ጀርመን ሓደ እዋን ከምዚ ናይ ሎሚ ተመሳሳሊ መግለፂ ምስ ኣውፀት ስርዓት ህግደፍ ንጀርመን ኢድክን እግርኽን ኣክብልና ክብል ኣጠንቂቕዋ ነይሩ ስርዓት ህግደፍ ብፖለቲካዊ ባህሪኡ ሓገዛት ኣይቅበልን ብፅፍረይ ክሓድር እየ ዝብል እኳ እንተኾነ ካብ ዝተፈላለየ ሃገራት ግን ሓገዛት ክቕበል ይረአ እዩ ዝቕበሎም ሓገዛት ግን ጥረ ገንዘብ ምስ ዝኾኑ ጥራሕ እዮም ሚልዮናት ዶላራት እንተኮይኖም ፀገም ኣይኮነን ሓርጭ ወዲ ሓርጭ ግን ኣየድልዎን እዮም ንኣብነት ኣብ ዝቐረበ እዋን ኣዝዩ ሃብታም በዓል ፀጋ ምዃኑ ዝንገረሉ ቻይናዊ ጃክማ ን54 ሃገራት ኣፍሪቃ ንመከላኸሊ ሕማም ኮሮና ዝውዕል ናውቲ ሕክምና ሓገዝ ናብ ኤርትራ ምስ ሰደደ ስርዓት ህግደፍ ነፂግዎ እዩ ነቲ ብህዝቢ ክእከብ ዝቐነየ ጥረ ገንዘብ ግን ብዘይ ምስምስ ተቐቢልዎ ኣሎ ጀርመን ንነዊሕ ዓመታት ኣብ ኤርትራ ልምዓታዊ ምትሕግጋዝ ብምግባር ንመንእሰያት ናይ ስራሕ ዕድል ክትፈጥር እሞ መጠን ስደት ክትቅንስ ተሓስብን ትሰርሕን ነይራ እዚ ግን በርዒኑ ተሪፉ ጀርመን ኣብዚ እዋን ጠንቂ ስደት ኤርትራውያን ብሰንኪ ናይ ስራሕ ዕድላት ዘይኮነ ፖለቲካዊ ምዃኑ ዝተገንዘበት ትመስል ግህሰት ሰብኣዊ መሰላትን ብልሽውናን ኣብ ኤርትራ ከይጠፍአ ዝኾነ ልምዓታዊ ምትሕግጋዝ ምስ ስርዓት ህግደፍ ኣይሕሰብን እዩ ዝበለት መንግስቲ ጀርመን ሎሚ ቆሪፃ ተላዒላ ዘላ ትመስል ብቐደሙ እውን ኤርትራዊ ነፃ እንተዝኸውን ካብ ጀርመን ኣይምደለየን ባዕሉ ኣብ ሃገሩ ወፍሪ ምገበረ ገንዘቡ መንቀሳቐሰ ናይ ስራሕ ዕድላት ምፈጠረ ቁጠባ ምተንቀሳቐሰ ነይሩ እቲ ነዚ ከይከውን ዝፅዕር ህዝባ ክበታተኑ ክፈልሱ ፋሕፋሕ ኢሎም ክጠፍኡን
እታ ሃገር ድማ ድኻ ክትከውን ዝፅዕር ስርዓት ህግደፍ ክሳብ ዘሎ ግን ኤርትራ ናብቲ በፅሖ የብላን። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብጣዖት ምላኺ ክጣወኺ ግና መሰለይ ፍትሒ